ኣብ ውሽጢ ርእስኻ ዘሎ ኣእምሮ ካብ ዝኾነ ዓለም ዘሎ ሱፐር ኮምፒተር ንላዕሊ ሓያል እዩ። እንተኾነ ግን መብዛሕትኡ ሰብ ነዚ ሓያል መሳርሒ ከመይ ገይሩ ከም ዝጥቀመሉ መምርሒ የብሉን። መዓልታዊ ትኹረት ምሳን ምዝንጋዕን ኣእምራዊ ድኻምን ዘጋጥመካ እንተኾይኑ ጸገሙ ኣብ ዓቕምኻ ዘይኮነስ ኣብቲ እትጥቀመሉ ሲስተም እዩ። ሎሚ ኣብዚ ቪድዮ ኣእምሮኻ ናብቲ ዝለዓለ ብቕዓቱ ንኽበጽሕ ዝሕግዙ 6 ረቂቕ ስነ ኣእምራዊ ልምድታት ክሪና። ነዛ ቪድዮ ክሳብ መወዳእታ እንተሪእኻያ ኣተሓሳስባኻን ውፅኢት ህይወትካን ንሓዋሩ ክቕየር እዩ። ንጀምር። ልምዲ 1 ብዛዕባ ኣተሓሳስባኻ ምሕሳብ። ብዛዕባ ኣተሓሳስባኻ ምሕሳብ ማለት ኣእምሮኻ ካውታራ ኣተሓሳስባ ናብ ናይ መሪሕነት ብቕዓት ንኽሰጋገር ዘኽእሎ ጥበብ ማለት እዩ። ከመይ ጌርካ ናይ ኣእምሮኻ ዋና ኣካያዲ ስራሕ ትኸውን። መብዛሕትኡ ሰብ ብዛዕባ ዝኾነ ነገር ይሓስብ እዩ። እንተኾነ ግን ስለምንታይ ከምኡ ሓሲበ ኢሉ ዝሓትት ሰብ ውሕድ እዩ። ሜታ ኮግኒሽን ማለት ካብ ኣተሓሳስባኻ ወፂኻ ንኣተሓሳስባኻ ከም ተዓዛቢ ኮይንካ ምርኣይ ማለት እዩ። ብዛዕባ ኣተሓሳስባኻ ምሕሳብ ኣብ መንጎ ስምዒታዊ ግብረ መልስን ጥበብ ዝመልኦ ውሳነን ዘሎ ፍልሊ እዩ። ኣብ ስነ ኣእምሮ ሜታ ኮግኒሽን ዝለዓለ ናይ ሰባት ብልሒ እዩ። እቲ ናይ ቅድሚት ክፋል ኣእምሮና ፕሪፍሮንታል ኮርቴክስ ነቲ ናይ ስምዒት መዕደሊ ኣማግዳላ ንኽቋጻጸሮን ንኽግምግሞን ይሕግዞ። ሓደ ነገር ምስ ተፈጸመ ብቕጽበት ካብ ምቁጣዕ ወይ ካብ ምፍራሕ ሒዚ ኣእምሮይ እንታይ ይገብረሎ ኢልካ ክትሓትት ከለኻ ነቲ ፕሪፍሮንታል ኮርቴክስ ኣእምሮኻ ስልጣን ትህቦ ኣለኻ። ስለምንታይ እዩ እዚ ልምዲ ፐርፎርማንስ ዘምጽእ? ቀዳማይ ጌጋታትካ ንኽትእርም ይሕግዘካ። ስለምንታይ እየ ነዚ ፈተና ክሰርሕ ከለኹ ዝተጋገኹ ኢልካ ኣሰራርሓኻ ክትግምግም ከለኻ ንመጻኢ ተመሳሳሊ ጌጋ ንኸይትደግም ኣእምሮኻ ኣብዴት ትገብሮ ኣለኻ። ካልኣይ ስምዒታዊ ብስለት EQ ይዕቢ። ሓሳባትካን ስምዒትካን ከም ሓቅታት ኣብ ክንዲ ምርኣይ ከም ሓበሬታ ጥራይ ክትርእዮም ትጅምር። ነዚ ልምዲ ኣብ ህይወትና ንምጥቃም ዝሕግዙና 4 ስነ ኣእምራዊ ቴክኒካት። ቀዳማይ ንሓሳባትካ ስምሃቦም። ሓደ ኣሉታዊ ሓሳብ ምስ መጸካ ኣነ ፈራሕ እየ ኣይትበል። ኣብ ክንዱ ሒዚ ናይ ፍርሒ ሓሳብ ይሓልፍ ኣሎ በል። እዚ ንዓኻን ነቲ ሓሳብን ስለ ዘረሓቐኩም እቲ ሓሳብ ንዓኻ ናይ ምቁፅጻር ሓይሉ ይስእን። ካልኣይ እቲ ስለምንታይ ሕቶ። ሓደ ውሳነ ቅድሚ ምውሳድካ ወይ ሓደ ስራሕ ቅድሚ ምጅማርካ ንነብስኻ ሕተታ። ነዚ ስራሕ ዝሰርሖ ዘለኹ ብሓቂ ንኽጠቕመኒ ድዩ ወይስ ንሰባት ንምሕጓስ ኢልካ ርእስኻ መርምር። ሳልሳይ ናይ ሓሳብ መዝገብ። ምሸት ምሸት እቶም ኣብቲ መዓልቲ ዝመጹኻ ዓበይቲ ሓሳባት ብጽሑፍ ኣስፍሮም። ጽሑፍና ኣእምሮኻ ኣብ ወረቐት ከም እትርእዮ ስለ ዝገበርካ ጌጋታትካን ጥንካረኻን ብንጹር ክረአዩኻ ይጅምሩ። ራብዓይ ናይ ተዓዛቢ ኩርናዕ ምዃን። ጸገም ምስ ዘጋጥመካ ልክዕ ከም ሓደ ዓርክኻ መጺኡ ዘማኸረካ ዘሎ ጌርካ ሕሰቦ። ንዓርከይ እንታይ ዓይነት ምኽሪ ምሃብክዎ ኢልካ ክትሓስብ ከለኻ ካብቲ ስምዒታዊ ውልውል ወፂኻ ብጥበብ ተሓስብ። ሜታ ኮግኒሽን ማለት ናይ ኣእምሮኻ መስትያት እዩ። ኣተሓሳስባኻ ክትዕዘብ ምስ ጀመርካ ንስኻ ባርያ ሓሳባትካ ምዃን ኣቋሪፅካ ዋና ሓሳባትካ ትኸውን። ሓደ ዕዉት ሰብ ካውታራ ሰብ ዝፍለየሉ ዓብዪ ምስጢር ዝያዳ ስለ ዝሓሰበ ዘይኮነስ ከመይ ከም ዝሓስብ ስለ ዝፈለጠ እዩ። ንስኻ ሓሳባትካ ኣይኮንካን፣ ንስኻ ነቲ ሓሳብ እትዕዘብ ህያው መንነት ኢኻ። ሎሚ ኣብ ውሽጢ ኣእምሮኻ እንታይ ዓይነት ዝርርብ ይካየድ ኣሎ ተዓዘቦ። እዚ ቪድዮ ናብ ኩሉ ንኽባጻሕ ላይክ ሼር ግበሩ። ዝያዳን ውሽጣዊ ሰላምኩምን ዓወትኩምን ዝሕግዙ ቪድዮታት ንምርኣይ ድማ ሳብስክራይብ ምግባር ኣይትረስዑ። ልምዲ 2 ዝተሓዋወሰ ልምምድ። ዝተሓዋወሰ ልምምድ ክበሃል ከሎ ኣእምሮኻ ዝያዳ ንጡፍ ፈጣርን ተለዋዋጥን ንኸውን ዘኽእሎ ሳይነሳዊ ናይ ትምህርቲ ብልሒ ማለት እዩ። ከመይ ጌርካ ንኣእምሮኻ ብዝተፈላለዩ ፍልጠታት ተለዋዋጢ ትገብሮ። መብዛሕትኡ ሰብ ሓድሽ ነገር ክመሃር ከሎ ሓደ ርእሰ ጉዳይ ጥራይ ንነዊሕ ሰዓታት ደጋጊሙ ክለማመድ ይመርጽ። ንኣብነት ሒሳብ ጥራይ 3 ሰዓት ምስራሕ። እዚ ብሎክድ ፕራክቲስ ይበሃል። እዚ ኣግባብ ንግዚኡ ውፅኢታዊ ይመስል እምበር ንነዊሕ ግዜ ግን ኣእምሮና ንሓበሬታታት ብቐሊሉ ንኽርስዖም ይገብር። እቲ ዝሓየለ ምስጢር ግን ዝተሓዋወሰ ልምምድ እዩ። ዝተሓዋወሰ ልምምድ ማለት እንታይ ማለት እዩ? እዚ ማለት
ኣብ ሓደ ናይ ትምህርቲ ወይ ናይ ልምምድ ክፍለ ግዜ ዝተፈላለዩ ግን ድማ ዝተኣሳሰሩ ርእሰ ጉዳያት ወይ ክእለታት ሓዋዊስካ ምጽናዕ ማለት እዩ። ንኣብነት ኣብ ክንዲ ሒሳብ ጥራይን 3 ሰዓት እተጽንዕ፣ 1 ሰዓት ሒሳብ፣ 1 ሰዓት ፊዚክስ፣ 1 ሰዓት ድማ ስነ ፍልጠት ሓዊስካ ኣጽንዕ። ኣእምሮኻ ሓደ ነገር ጥራይ ደጋጊሙ ክገብር ከሎ ብልምዲ ክሰርሕ ይጅምር እሞ ሓሳቡ የዝሕሎ። ርእሰ ጉዳያት ክትቀያይር ከለኻ ግን ኣእምሮኻ እዞም ስዑ ክልተ ዓበይቲ ስራሕቲ ይዓምም። ቀዳማይ ምፍላይ ዲስክሪሚኔሽን፣ ኣእምሮኻ ኣብ መንጎ ክልተ ዝተፈላለየ ጸገማት ዘሎ ፍልሊ ንኽእለሊ ይግደድ። ነዚ ጸገም በየናይ መንገዲ እየ ክፈትሖ ዘለኒ ኢሉ ንኽሓትት የግድዶ። ካልኣይ ምሕዳስ፣ ካብ ሓደ ርእሰ ጉዳይ ናብ ካሊእ ተመሊስካ ክትመጽእ ከለኻ ኣእምሮኻ ነቲ ዝጸንሐ ሓበሬታ ዳግም ካብ መኽዘኑ ንምውፃእ ይቃለስ። እዚ ቃልሲ ድማ ነቲ ዝኽሪ ዝያዳ ድልዱል ይገብሮ። ነዚ ልምዲ ብተግባር ንምትግባር እዞም 4 ስጉምትታት ውሰድ። ቀዳማይ ንኽፍለ ግዜኻ ብ4 ክፈሎ። ሓደ ነገር ንምልማድ 3 ሰዓት እንተሃልይካ ኣብ 3 ዝተፈላለዩ ንኡሳን ርእስታት ከፋፍሎ። ንኣብነት ቋንቋ እንግሊዝኛ ትምሃር እንተሊኻ 20 ደቂቓ ሰዋስው፣ 20 ደቂቓ ሓደሽቲ ቃላት፣ 20 ደቂቓ ድማ ናይ ምስማዕ ልምምድ ግበር። ካልኣይ ዝተኣሳሰሩ ነገራት ኣጋጥም። ፈጺሞም ዘይተኣሳሰሩ ነገራት ንኣብነት ታሪክን ስፖርትን ካብ ምሕዋስ ዝተኣሳሰሩ ንኣብነት ሒሳብን ፊዚክስን ምሕዋስ ንኣእምሮኻ ዝያዳ ሎጂክ ንኽፈጥር ይሕግዞ። ሳልሳይ እቲ ዝተሓዋወሰ ፈተና ሚክስድ ኩዊዝስ፣ ርእሰ ጉዳያት ብመስርዕኻ ምፍታን ሓዋዊስካ ፈትን። እዚ ድማ ንኣእምሮኻ ኣብ ናይ ሓቂ ህይወት ንዘጋጥሙ ተለዋወጥቲ ጸገማት ድሉው ንክኸውን ይገብሮ። ራብዓይ ከቢድ ምዃኑ ተቐበሎ። ዝተሓዋወሰ ልምምድ ካብቲ ልሙድ ብሎክድ ፕራክቲስ ይኸብድ እዩ። እቲ ዝኸብደሉ ምኽንያት ድማ ኣእምሮኻ ዝያዳ ካሎሪ እናሃለኸ ስለ ዝሰርሕ እዩ። እዚ ድማ ምልክት ዕብየት እዩ። ዝተሓዋወሰ ልምምድ ማለት ንኣእምሮኻ ጂምናስቲክ ምምሃር ማለት እዩ። ሓደ ዕንፀይቲ ደጋጊምካ ከም ምስባር፣ ዝተፈላለዩ ዓቕሚ ዘለዎም ዕንፀይቲ ክትሰብር ምስ እትለማመድ ጭዋዳኻ ዝያዳ ይተርር። ኣእምሮኻ እውን ብዝተፈላለየ ሓበሬታታት ምስ ዝቃለስ ብልሑ ይውስኽ። ኣእምሮ ብዝተፈላለየ ሓሳባት ክመጣጠር ከሎ ዝያዳ ይሰፍሕ። ሎሚ ክልተ ዝተፈላለዩ ግን ድማ ዝዛመዱ ነገራት ሓዋዊስካ ክትምሃር ጀምር። ሳልሳይ ልምዲ ንጡፍ ምዝካር። ከመይ ጌርካ ንኣእምሮኻ ሓበሬታታት ንኸይርስዕ ብሓይሊ ትቖርጾ። መብዛሕትኡ ሰብ ሓደ መጽሓፍ ምስ ኣንበበ ወይ ሓደ ትምህርታዊ ቪድዮ ምስ ረኣየ ይፈልጠየ ኢሉ ይድምድም። እዚ ግን ኣብ ስነ ኣእምሮ ናይ ብቕዓት ምስሊ ይበሃል። እቲ ሓበሬታ ኣብ ኣእምሮኻ ስለ ዘሎ ጥራይ ተረዲእኒ ኢልካ ትሓስብ። እቲ ሓቂ ግን ነቲ ሓበሬታ ካብ ኣእምሮኻ በዓልኻ ኣውፂኻ ክትጥቀመሉ ምስ እትኽእል ጥራይኻ ዝፈለጥካዮ። ንጡፍ ምዝካር ማለት እንታይ ማለት እዩ? እዚ ማለት ሓበሬታ ናብ ኣእምሮኻ ካብ ምእታው ንላዕሊ ሓበሬታ ካብ ኣእምሮኻ ብሓይሊ ምውፃእ ማለት እዩ። ንኣብነት መጽሓፍ ደጋጊምካ ካብ ምንባብ ሓደ ግዜ ኣንቢብካ እታ መጽሓፍ ዓፂኻ እንታየ ኣንቢበ ኢልካ ንነብስኻ ክትሓትት ከለኻ ንጡፍ ምዝካር ተጥቀመለኻ ማለት እዩ። ኣእምሮና ሓበሬታ ንምእታው ኣይኮነን ተፈጢሩ፣ ሓበሬታ ንምጥቃም እዩ ተፈጢሩ። ሓደ ሓበሬታ ካብ ኣእምሮኻ ንምውፃእ ምስ እትቃለስ እቶም ናይ ነርቭ መስመራት ዝያዳ ይድልሉ እዮም። ኣእምሮኻ እዚ ሓበሬታ ክትጥቀመሉ ስለ ዝተገደድኩ ኣዝዩ ኣገዳሲ እዩ ኢሉ ይምዝግቦ። ከመይ ጌርካ ንጡፍ ምዝካር ተዕቢ? ቀዳማይ እታ ባዶ ወረቐት ቴክኒክ። ሓደ ርእሰ ጉዳይ ኣንቢብካ ምስ ወዳእኻ መጽሓፍካ ዕጾ። ድሕሪኡ ኣብ ሓደ ባዶ ወረቐት ዝዘከርካዮም ነጥብታት ጥራይ ጸሓፍ። እቲ ክዝክሮ ዘይከኣልካ ነገር እቲ ገና ዘይተረዳኻዮ ነገር እዩ። ካልኣይ ጥራይ ሕተት። ሓበሬታታት ኣብ ክንዲ ምስፋሕ ናብ ሕቶን መልስን ቀይሮም። ንኣእምሮኻ መልሲ ክህብ ምስ እተገድዶ እቲ ፍልጠት ኣብ ውሽጥኻ ይሰርጽ። ሳልሳይ መምህርኩን ፈይማን ቴክኒክ። ነቲ ዝተምሃርካዮ ነገር ንሓደ 10 ዓመት ዝዕድሚ ቆልዓ ከም እተርድኦ ጌርካ ብቐሊል ቃላት ንነብስኻ ግለጸላ። ክትገልጾ እንተዘይክኢልካ ኣእምሮኻ ነቲ ሓሳብ ገና ኣይወነነን። ራብዓይ ምሸታዊ ክለሳ። ቅድሚ ምድቃስካ ሎሚ እንታይ 3 ዓበይቲ ነገራት ተማሂረ ኢልካ ንኣእምሮኻ ሕተቶ። እዚ ተግባር ኣእምሮኻ ኣብ ግዜ ድቃስካ ነቲ ሓበሬታ ኣብ ነዊሕ ግዜ ዝኽሪ ንኽቐርጾ ይሕግዞ። ንጡፍ ምዝካር ማለት ኣእምሮኻ ክሳቐ ምግባር ማለት እዩ። እቲ ትምህርቲ ዝያዳ ምስ ኸብደካ
ኣእምሮኻ ዝያዳ ይመሃረሎ ማለት እዩ። ደጋጊምካ ምንባብ ንኣእምሮኻ የደንዝዞ እዩ። ንጡፍ ምዝካር ግን የነቓቕሖ። ምዝካር ማለት ፍልጠት ምእካብ ዘይኮነስ ፍልጠት ምውፃእ እዩ። ሎሚ ዘንበብካየ ነገር መጽሓፍካ ዓጺኻ ክትገልጦ ትኽእል ዲኻ? ፈትኖ። ራብዓይ ልምዲ ኣሉታዊ ሓሳብ ምቕያር። ኣእምሮኻ ካብ ጸቕጥን ካብ ጭንቀትን ወፂኡ ናብ ዕብየት ንኽሰጋገር ዘኽእሎ ዝሓየለ ስነ ኣእምራዊ ሜላ እዩ። ከመይ ጌርካ ንጸገማት ናብ ናይ ዓወት መሳልል ትቕይሮም? እቲ ዘጋጥሞ ዘሎ ፍጻመ ዘይኮነስ ኣእምሩ ነቲ ፍጻመ ዝህቦ ትርጉም እዩ። ልክዕ ከም ሓደ ስእሊ እቲ ስእሊ ኣይቕየርን እዩ። እቲ ኣብ ዙርዩ ዘሎ ቅርጺ ምስ ቅየር ግን እቲ ስእሊ ዝህቦ ስምዒት ሙሉእ ብምሉእ ይልወጥ። እዚ እዩ ድማ ኮግኒቲቭ ሪፍሬሚንግ ዝበሃል። ኣእምሮና ንሓደ ነገር ሕማቕ ኢሉ ምስ መዝግቦ ብቕጽበት ናይ ጭንቀት ሆርሞን ይረጩ። እዚ ድማ ንኣእምሮኻ ዓብዪ ሓሳባት ካብ ምሕሳብ ዓፅዩ ኣብ ምክልኻል ጥራይ ንኽጽመድ ይገብሮ። ነቲ ሓሳብ ሪፍሬም ክትገብሮ ከለኻ ግን ኣእምሮኻ መውፅእ መንገዲ ንኽደሊ ትኸፍቶ ኣለኻ። ነዚ ልምዲ ከመይ ጌርካ ብተግባር ትጥቀመሉ? ቀዳማይ ካብ ተበዳሊ ናብ ተምሃራይ ተሰጋገር። ሓደ ጸገም ምስ ዘጋጥመካ ኣእምሮኻ ብባህሪኡ ስለምንታይ እዩ ዝንዓይ ተፈጢሩ ኢሉ ይሓትት። ንስኻ ግን ነቲ ሓቶ ቀይራ። እዚ ነገር እንታይ ንኽምህረኒ እንታይ ንኽጠቕመኒ እዩ ተፈጢሩ በል። እዚ ለውጢ ንኣእምሮኻ ካብ ሕርቃን ናብ ትዕዝብቲ ይወስዶ። ካልኣይ ፈተና ከም ዳታ ረኣዮ። ሓደ ነገር ምስ ዘይሰርሐልካ ተሳዒረ እየ እዚ ዘይሰርሕ መንገዲ ምዃኑ ተማሂረ ኣለኹ በል። ቶማስ ኤዲሰን መብራህቲ ክፈጥር ከሎ 10,000 ግዜ ምስ ፈሸለ ኣይፈሸልኩን 10,000 ዘይሰርሑ መንገድታት ጥራይ ረኺበ ብምባል እዩ ዓብዪ ውፅኢት ዘመዝገበ። ሳልሳይ እቲ እንተወሓደ ቴክኒክ ኣብ ዝኾነ ሕማቕ ኩነታት ሓደ ጽቡቕ ወገን ምድላይ። እወ እዚ ጸገም ኣጋጢሙኒ ኣሎ እንተወሓደ ግን እዚኣ ተሪፋላ ኢልካ ሓሰብ። እዚ ንኣእምሮኻ ካብቲ ዘይብልካ ነገር ናብቲ ዘለካ ነገር ንኽጥምት የገድዶ። ዝተሓዋወሰ ኣብነት ኣረጊት ሓሳብ ስራሕ ስለ ዝሰኣንኩ ህይወተይ ተዋላሽ እዩ ከሲረ እየ ምባል። ሓዱሽ ሓሳብ ስራሕ ምሳኣነይ ነቲ ብሓቂ ዝፈትዎ ስራሕ ንኽደልን ሓድሽ ክእለት ንኽምሃርን ዝተዋሃወኒ ናይ ዕረፍቲ ግዜ እዩ ምባል። ኣሉታዊ ሓሳብ ምቕያር ማለት ሓሶት ምዝራብ ዘይኮነስ ንኣእምሮኻ ጠቓሚ ዝኾነ ትርጉም ምሃብ ማለት እዩ። ሓደ ዕዉት ሰብ ኣብ ማእኸል ማዕበል ኮይኑ እዚ ማዕበል ንመርከበይ ጽሬት ክህባ እዩ ኢሉ ናይ ምሕሳብ ዓቕሚ ስለ ዘለዎ እዩ። ዓለም ብርሃን ወይ ጸልማት ኣይኮነትን። ዓለም ንስኻ ብዝለወስካዮ መነጽር እያ እትርአ። ሎሚ ዘጋጠመካ ጸገም በየናይ ቅርጺ ክትርእዮ መሪጽካ ቅርጽኻ ቀይሮ እሞ ኣእምሮኻ ክፍወስ ክትርእዮኻ። ሓምሻይ ልምዲ ናይ 3 ደቂቓ ህድኣት ማይክሮ ሜዲቴሽን። ናይ 3 ደቂቓ ህድኣት ክበሃል ከሎ ኣእምሮኻ ተወጢሩ ወይ ደኺሙ ከሎ ብቕጽበት ዳግም ንኽበራበር ዘኽእሎ ስነ ኣእምራዊ ሚስጢር እዩ። ከመይ ጌርካ ንኣእምሮኻ ኣብ ማእኸል ጫውጫውታ ብቕጽበት ትሐድሶ? መብዛሕትኡ ሰብ ሜዲቴሽን ክበሃል ከሎ ኣብ ሓደ ጽምው ቦታ ኾይንካ ንሰዓታት ዓይንኻ ሸፊንካ ምጽናሕ ጥራይ ይመስሎ። እቲ ሓቂ ግን ኣብዚ ዘመናዊ ናይ ስራሕ ዓለም እቲ ዝያዳ ዘልየና ማይክሮ ሜዲቴሽን ወይ እታ ኣብ ማእኸል ወጥሪ እትግበር ሓጻር ናይ ህድኣት ሰከንድ እያ። ኣእምሮኻ ብስራሕ ወይ ብጭንቀት ክውጠር ከሎ እቲ ኣብ ማገድላ ዝበሃል ናይ ስምዒት መዕደሊ ይነቓቕሕ እሞ ንኣእምሮኻ ኣብ ሓደጋ ኣለኻ ዝብል ምልክት ይህቦ። ሽዑ እቲ ፕሪፈረንታል ኮርቴክስ ናይ ውሳነ መዕደሊ ስርሑ የቋርጽ። ን3 ደቂቓ ጥራይ ትንፋስካ ምስ እተረጋግእ ነቲ ቬጁ ነርቭ ዝበሃል ነርቭ ተነቓቕሖ ኣለኻ። እዚ ነርቭ ድማ ንኣእምሮኻ ሰላም እዩ ተረጋጋእ ዝብል ትእዛዝ ብምሃብ ነቲ ናይ ጭንቀት ሆርሞን ብቕጽበት ይዓጽዎ። ነዚ ብተግባርን ምትግባር ሕጊ 3 ደቂቓ ተጠቀም። እዚ ልምዲ ኣብ ዝኾነ ቦታ ኣብ ቢሮ ኣብ መኪና ወይ ኣብ መንገዲ ኾይንካ ከተተግብሮ ትኽእል ኢኻ። ደቂቓ 1 ምቁራጽ እንታይ ትሰርሕ ከም ዘለኻ ብዘየግድስ ን1 ደቂቓ ደው በል። ኩሉ ምንቅስቓስካ ኣቋርጾ። ሕዚ ኣበይ ኣለኹ? እንታይ ይስምዐኒ ኣሎ ኢልካ ንነብስኻ ሕተታ። እዚ ንኣእምሮኻ ካብቲ ናይ መጻኢ ጭንቀት ናብቲ ናይ ሕዚ ሰዓት ይመልሶ። ደቂቓ 2 ትንፋስ ፎከስድ ብሬዚንግ። ዓይንኻ እንተዓጺኻ ይበልዝ። ብኣፍንጫኻ ዓሚቕ ትንፋስ ን4 ሰከንድ ኣቱ ን4 ሰከንድ ሓዞ። ድሕሪኡ ን6 ሰከንድ ብዝሓየለ ኣገባብ ብኣፍካ ኣውጣዮ።
ትንፋስካ ክወፅእ ከሎ እቲ ወትሪ ምስኡ ከም ዝወፅእ ጌርካ ሳሎ ደቂቓ 3 ምስፋሕ ኤክስፓይንሽን ትኹረትካ ካብ ትንፋስካ ኣውፂኻ ናብ ሙሉእ ሰውነትካ ኣስፋሕዮ ካብ ርእስኻ ክሳብ እግርኻ ዘሎ ስምዒት ተዓዘብ ደጊም ድልው የኢልካ ንኣእምሮኻ ንገሮ 3 ደቂቓ ህድኣት መዓዝ ኢኻ ክትጥቀመሉ ዘለካ ቀዳማይ ካብ ሓደ ስራሕ ናብ ካሊእ ስራሕ ክትዘጋገር ከለኻ ንኣብነት ካብ ሓደ ስብሰባ ናብ መጽናዕቲ ካልኣይ ስምዒትካ ክመጣጠር ምስ ዝጅምር ሳልሳይ ኣእምሮኻ ቦታ ፀዊውኒ ዝብል ስምዒት ምስ ፈጥረልካ ናይ 3 ደቂቓ ህድኣት ማለት ንኣእምሮኻ ሪፍሬሽ በተን ምሕዳስ ምጥዋቕ ማለት እዩ ልክዕ ከም ሓደ ኮምፒተር ሃንግ ምስ ዝግበር ዝግበረሉ ምሕዳስ ኣእምሮኻ እውን እዘን 3 ደቓይቕ እዚአን ንምሉእ መዓልቲ ዝኸውን ሓይሊ ክህብኦ ይኽእላ እየን ህድኣት ድኽመት ዘይኮነስ እቲ ዝለዓለ ናይ ሓይሊ ምንጪ እዩ ሎሚ ኣብ ማእኸል ስራሕኻ ን3 ደቂቓ ጥራይ ንኣእምሮኻ ክትዋርኾ ትኽእል ዲኻ ፈትኖ ልምዲ 6 ኒውሮ ሪጀነሬሽን ስሩ ስሊፕ ከመይ ጌርካ ድቃስካ ናብ ናይ ኣእምሮ ፅሬት ትቕይሮ መብዛሕትኡ ሰብ ድቃስ ከም ናይ ግዜ ምጥፋእ ወይ ከም ስራሕ ምሳን ገይሩ ይርአዩ እቲ ሓቂ ግን ኣእምሮኻ ኣብ ግዜ ድቃስ እዩ ዝያዳ ከቢድ ስራሕ ዝሰርሕ እንተዳ ጽቡቕ ድቃስ ዘይብልካ ኮይኑ ልክዕ ከም ሓደ ረስሓት ዘይወፀሉ ናይ ረስሓት መኽዘን ኣእምሮኻ እናደንዘዘን ብቕዓቱ እናሰኣነን ይኸይድ ቅድሚ ሒደት ዓመታት ተመራመርቲ ዝገርም ሓቂ ረኺቦም ንሱ ድማ ኣእምሮና ኣብ ግዜ ድቃስ ጥራይ ይሰርሕ ጉሉምፋቲክ ሲስተም ዝበሃል ናይ ረስሓት መጻረዪ ሲስተም ከም ዘለዎ እዩ ከመይ ይሰርሕ ንስኻ ምስ ደቀስካ ዋህየታት ኣእምሮኻ ይቕነሱሉ እሞ ኣብ መንጎም ዘሎ ክፍተት ይሰፍሕ ሽዑ ሓደ ፈሳሲ መፅኡ ነቶም ኣብቲ መዓልቲ ዝተኣከቡ መርዛማት ፕሮቲን ሓፂኡ የውፆም እዚ ፅሬት ምስ ዘይግበር እዩ እቲ ብሬን ፎግ ወይ ድንዝዝና ዝመፀና ኣእምሮኻ ኣብቲ መዓልቲ ዝእክቦም ሓበሬታ ኩሉ ግዜ ግዝያዊ እዩ ነቲ ሓበሬታ ናብ ነዊሕ ግዜ ዝኽሪ ዝቕይሮ ግን ኣብ ግዜ ድቃስ እዩ ድቃስ ክስእን ከለኻ እቲ ኣብቲ መዓልቲ ዝተምሃርካዮ ነገር ኩሉ ልክዕ ከምቲ ሴብ ከይተገብረ ዝተዓጠወ ፋይል ይጠፍእ ስለዚ ብቕዓት ኣእምሮ ማለት ብቕዓት ድቃስ ማለት እዩ 4 ናይ ድቃስ ህንፀት ስጉምትታት ቀዳማይ እቲ ዲጂታላዊ ፀሓይ ምዕራብ ድቃስካ 1 ሰዓት ምስ ተረፎ ኩሉ ዲጂታል መሳርሕታት ስልኪ ቲቪ ዕፀዎ እቲ ካብ ስክሪን ዝመፅእ ሰማያዊ ብርሃን ንኣእምሮኻ ጋና መዓልቲ ዝብል ሓሶት ስለ ዝነግሮ እቲ ናይ ድቃስ ሆርሞን ንኸይፈስስ ይዓግቶ ካልኣይ ናይ ግዜ ስኒት መዓልታዊ ኣብ 1 ሰዓት ምድቃስን ኣብ 1 ሰዓት ምትሳእን ልመድ ኣእምሮኻ ኣውቶፓይሎት ምስ ኮነ እቲ ናይ ምሕዳስ ስርሑ ብዝበለፀ ደረጃ ይዓምም ሳልሳይ ዝተመጣጠነ ረስኒ ኣእምሮና ንምድቃስ ሰውነትና ቁሩብ ዝሑል ክኸውን ይደሊ ክፍሊ ድቃስካ ኣዝዩ ሙቕ ንኸይኸውን ተጠንቀቕ ራብዓይ ምሸታዊ ብሬንዳፕ ኣእምሮኻ ብሓሳብ ተወጢሩ ድቃስ ምስ ኸለእካ እቲ ዘሳቐየካ ዘሎ ነገር ኣብ ወረቐት ፀሓፎ ኣብ ወረቐት ኣስፊረዮ ኣለኹ ኢሉ ኣእምሮኻ ምስ ኣመነ እቲ ወጥሪ ይፈኩስ እሞ ብህድኣት ትድቅስ ድቃስ ማለት ምውዳእ ዘይኮነስ ምጅማር እዩ ንፅባሕ ዝኸውን ሓድሽ ብልሕን ሓይልን እትረኽበሉ ናይ ነዳዲ ማዕኸን እዩ ሓደ ዕዉት ሰብ ድቃስ ኣይስእንን እዩ ብኣንጻሩ ድቃሱ ንኣእምሩ ከም ሱፐር ኮምፒተር ንኽሰርሕ ይጥቀመሉ እዩ ጽቡቕ ዝደቀሰ ሰብ ብጥበብ ይበራበር እዚ ቪድዮ ናብ ኩሉ ንኽባፃሕ ላይክ ሼር ጎሩ ዝያዳ ንውሽጣዊ ሰላምኩምን ዓወትኩምን ዝሕግዙ ቪድዮታት ንምርኣይ ድማ ሳብስክራይብ ምግባር ኣይትረስዑ